ሰላም ሰላም፣ ነዛ ዛንታ ንምክትታል ኣብ ዝተፈላለየ ኩርናዓት ዓለም ኮንኩም ክትጽበዩኒ ዝጸናሕኩም ክቡራት ተኸታተልቲ። ተኸታታሊት ዛንታ ሓቅነተይ ሒዘልኩም ደበኽ ኢለ ኣለኹ። ኣብ መወዳእታ ሓሳብኩምን ግምታትኩምን ክትጽሕፉለይ ክጽበየ። ሰናይ ምክትታል። ሓቅነተይ ቀዳማይ ክፋል። ቤንሁርን ሲዶናን ክልተ ፍቑራት እዮም። ሌላኦም ኣብ ዩኒቨርሲቲ እኳ እንተነበረ፣ ሕጂ ግን ክልቲኦም ተመሪቖም ኣብ ስራሕ ዓለም እዮም ዝርከቡ። ሲዶና ኣብ ሓደ ትካል ከም ማናጀር ኮይና ክትሰርሕ ከላ፣ ቤንሁር ድማ ተሓጋጋዚ ፕሮዲሰር ናይ ዓብዱ ዓርኩ ኮይኑ ይሰርሕ። ሓደ ንግሆ ሰንበት ንግሆ ክልቲኦም ደኺሞም ስለ ዝቐነዩ ክሳብ ዝረፍድ ደቂሶም ነይሮም። ሲዶና ተበራቢራ ሰዓት ትርኢ እሞ ሰዓት 10 ናይ ንግሆ ኮይኑ ድምጺ ሰባት ግን ጸጥ ኢሉ ኣስተውዓለት። መጋረጃ ቤትሮ ኣልያ ጎደና ክትዕዘብ ምስ ጀመረት ማይ ይሃርም፣ ሓደ ሓደ ሰባት ከኣ ጽላል ገቲሮም ዝንቀሳቐሱ እምበር ብዙሕ ሰብ ኣይነበረን። ክልተ ሰባት ኣብ ሓንቲ ጽላል ተሓቋቒፎም ክጽሕየሎም ዝጽበዩ ዘለዉ እዮም ዝመስሉ ኣብቲ መንደቕ ተጸጊዖም ረኣየቶም እሞ ክምስ በለት። ሲዶና ብተፈጥሮኣ ምስ ካልኣይካ ምጽጋም ፍቕሪ እዩ ዝወልድ እያ ትብል። ካብ ኣብ ገፊሕ ዓራት ምስ ካልኣያ ክትድቅስ፣ ኣብ ጸቢብ ዓራት ከይትጸድፍ እናተሓላለኻ ክትድቅስ ደስ ይብላ። ብሓፈሽኡ ንባህራ ዝፈልጥ ወይ ባህሪ ሲዶና ከይበለ ኣይሓልፍን እዩ። ካብቲ ዝነበረቶ ተመሊሳ ድማ ቁርሶም ከተዳሉ ጀመረት። ቤንሁር ክሳብ ሽዑ ደቂሱ እዩ ነይሩ። ሲዶና ቁርሲ እናዳለወት ከላ ንቤንሁር ዘይከም ልማዱ ድቃስ ጸቒጥዎ ስለ ዝረኣየቶ፣ "ቤኒ ደኣ ካብ መዓስ እዩ ከምዚ ይድቅስ ነይሩ?" ኢላ ብምሕሳብ ናብቲ መደቀሲኦም ዓራት ከይዳ ኣብ ጎኑ ኮፍ ብምባል፣ "ቤኒ! ቤነይ!" ነቕነቐቶ። ቤንሁር ኣዒንቱ እናደረዘ፣ "ኣይጠዓኻን ዲኻ ቤኒ?" "ኖ፣ ጽቡቕ እየ ዘለኹ ሲዶናይ። ናይ ስራሕ እዩ ዝኸውን።" እናተመጣልዐ መለሰላ። ክዳውንቱ መሊሱ ድማ ንሱ ገጹ ክሕጸብ፣ ንሳ እውን ናብ ክሽነኣ ተመልሰት። ገጹ ተሓጺቡ ጊታሩ ኣልዒሉ ንኻንሸሎ ክሓልፍ ከሎ ብፊኒስትራ ረኣየቶ። ብጉያ እውን ኣርከበቶ። "ቤኒ፣ ቁርስና እናሰራሕኹ ናበይ ትኸይድ?" "ይኸይድ ኣለኹ ኣይትብለንን ዲኻ?" "ቀልጢፈ ስለ ዝምለስ እየ እኮ ሲዶናይ። ሓንቲ ንእሽቶ ዝመጸትለይ ዜማ ኣላ እሞ ሰሪሐ ቀልጢፈ ክምለስ እየ። ሕራይ ዶ?" ግንባራ እናሰዓመ። ሲዶና ኣይተሓጎሰትሉን፣ ግድን ክኸይድ ከም ዝደለየ ስለ ዝተረድኣቶ ግን፣ "ኣብታ ናይ ኩሉ ግዜ ቦታ ዲኻ?" "እወ። ጽላል ደኣ እሞ ዘይሓዝካ?" ክረምቲ ብምንባሩ እያ ከምኡ ዝበለት። "ኖ፣ ኣይድንጉን እየ እኮ።" ቤንሁር ጽምዋ እዩ ዝፈቱ ዝነበረ። እቲ ኩሉ ግዜ ዝኸዶ ቦታ ብኣግራብን በብዓይነቱ ሕብሪ ዘለዎን ኣዕዋፍ ዝማዕረገ ዝዛሪ ማይ ዘለዎ እዩ። ቤንሁር ኣብቲ ቦታ በጽሐ። ምስ ጊታሩ ከኣ ክነቓነቕ ሓደ ኢሉ ጀመሮ። ንሱ ይሃርመለን ኣዕዋፍ ከኣ ዝዝምራሉ ዘለዋ ክመስላ ብጥዑም ድምጸን ኣብቲ ዙርያኡ ፋጻ የስምዓ ነበራ። ሲዶና ቁርሲ ኣዳልያ ትጽበዮ ስለ ዝነበረት ቤንሁር ዘይከም ዝሓሰበቶ ደንጎያ። ገዝኣ ዓጽያ ድማ ናብቲ ቦታ ቤንሁር ዘለዎ ኣምርሐት። መሲኣ ምስ ረኣየቶ ኣብ ገረብ ተኸዊላ ክትሰምዖ ጀመረት። ቤንሁር እውን ቃሉ ክዓጽፍ ስለ ዘይደለየ፣ ቀልጢፈ ክምለስ እየ ስለ ዝበላ ንሲዶና ከይድንጉያ ኢሉ ብምሕሳብ፣ ጊታሩ ኣብታ ገረብ ኣጸጊዑ ናብቲ ኣብ ትሕቲኡ ዝነበረ ሓቒቕ ዝመስል ዛራ ክሕጸብ ብምባል ወረደ። ሲዶና ሰላሕ ኢላ ብምኻድ ነታ ጊታር ኣልዒላ ብዘይ ድምጺ ቤንሁር ገና ካብቲ ማይ ከይተመልሰ ሒዛታ ተሸርበት። ሲዶን ንገዛ ቀልጢፉ ክምለሳን ክትስሕቆን ኢላ እምበር ብኽፋእ ኮነ ኢላ ኣይሰርሓቶን። ቤንሁር በቲ ተርከስ ኢዱ ጸጉሩ እናደረዘ ናብቲ ዝነበሮ እናጠመተ ገና ብማዕዶ ክመጽእ ከሎ ጊታሩ ተጎዝጒዛ ኣይረኣያን። ኣብቲ ሳዕሪ ዶ ወዲቓ ተኸዊላ ትህሉ? ብውሽጡ እናሓሰበ እንተኾነ ኣይጸንሓቶን። ብግራመ የማነ ጸጋም ኣቋመተ። ብዘይካ ካብን ናብን ዝበራ ኣዕዋፍ ዋላ ሓደ ዝንቀሳቐስ ፍጡር ኣይረኣየን። ቀው ኢሉ ብኹነታቱ ፈሪሑ ዋላ ከማዕዱ እኳ እንተፈተነ፣ ምስዋር ናይ ጊታሩ ግን መሊሱ'ዩ ፍርሒ ፈጢሩሉ። ድሕሪ እቲ ብዙሕ ቀባሕባሕ፣ እታ ምስኡ ዝነበረት ነብሱ እውን ዝጠፍኣቶ ኮይኑ'ዩ ዝተሰምዖ። ሓውሲ ፍርሒ ኮይንዎ፣ እናጎየየ ናብቲ ጽርግያ ናይቲ ከተማ ኣምርሐ። ክልተ ግዜ እንተሰጒሙ፣ መበል ሳልሰይቲ ግድን'ዩ ግልጽ ዝብል። በቲ ቦታ ዝረዓደ ቤንሁር ናብቲ ጽርግያ ተሓዊሱ ባቡር ተሰፊሩ ናብ እንዳ ዓብዱ ዓርኩ ከይዱ ገንዘብ ከለቅሖ ንዓብዱ ሓተቶ። ዓብዱ እውን ንእሙን መሳርሕተይ ዝብሎ ሰብ ስለ ዝኾነ ክንዲ ዘድልዮ ሂቡ'ዩ ዘፋንዎ። ቤንሁር ካልእ ንዓኣ ትመስል መታን ሲዶን ከይተለልያ ጊታር ገዚኡ ንገዝኡ እናተጓዕዘ ከምዚ ኢሉ ክሓስብ ጀመረ። እንኳዕ ደኣ ገዛእኹ እምበር መስሓቕ እያ ምረኸበት ነይራ ሎማዓንቲ። ባዕልኻ ገፊዕኻኒ ከይድካ ከኣ ምበለትኒ። ገዝኡ በጺሑ ካንሸሎ ክትከፍቶ ካምፓኔላ ናይቲ ካንሸሎኦም ጠወቐ። ሲዶን ጭርታ ሰሚዓ መጺኡ ማለት እዩ እናሓሰበት ከፈተቶ። ጊታር ሒዙ ብምምጽኡ እናተገረመት፣ ኣታ ቤነይ፣ እንታይ ደኣ ከምኡ ድዩ ዝግበር? ጠፊእካ እኮ። ምሽ ቀልጢፈ ክምለስ ኢልካኒ? ኣሻቒልካኒ። ብቑመታ ካብኡ ሕጽር ትብል ሲዶና ብጸጋማይ ጎኑ ልግብ ኢላ ፍሽኽታን ድንጋጽን ዝንበብ ካብ ገጻ ዓይኒ ዓይኑ እናጠመተት እያ ዝሓተተቶ። ቤንሁር ጊታር ከም ዝገዝአ ኮነ ከም ዝጠፍኦ ክነግራ ስለ ዘይደለየ፣ እወ፣ ንውሕ ዝበለ እየ ዘይመ ሲዶናይ ብምባል መለሰላ። ሲዶና ቁርሲ ቀራሪባ እናበልዑ ከለዉ፣ ነታ ሒዝዋ ዝመጸ ጊታር እናሻዕ እናጠመተት፣ እንታይ ደኣ እዚኣ ቤነይ? ካልእ ጊታር ትመስል። ብኸመይ ደኣ ከምኡ ኢልክኒ? ተመሊሱ ሓተታ። ሓዳስ ኮይና ተራእያትኒ። ቁልፍ ኣቢሉ፣ ጊታረይከ ኣረጊት ድያ? ብመልክዓ ብጣዕሚ ጽብቕቲ ጎርዞ ሲዶና ክምስታ ሓዊሳ፣ ኖ፣ ከምኡ ኢለ ኣይኮንኩን ቤነይ፣ ስለ ዝሓደሰትኒ እየ። ኣስዕብ ኣቢላ ከኣ፣ ጊታር ግን ዘይትገዝኣለይ? ማዕረ ክንድዚ ዝኸብድ ዘይመሰላ ሲዶና፣ እታ ጊታር በየን ኣመኽንያ ከተእትዋ ኢላ እምበር፣ ጊታር ክትጻወት ዋላ እውን ብሕልማ ሓሊማቶ ኣይትፈልጥን። ቤንሁር ሓቲታቶ ዘይትፈልጥ ምሕታታ ኣገሪምዎ፣ ካብ መዓስ ደኣ ጊታር ደሊኺ? ክትሃርማ ከለኻ እኮ ብጣዕሚ እያ ደስ ትብለኒ ቤነይ። ምሳኻ ክሃርም ከኣ ውሽጠይ ፍቕሪ ጊታርካ ሓዲሩኒ። ከተእምን ብምባል ካብ ውሽጣ ኣምሲላ ተዛረበቶ። ቤንሁር ዘረባኣ ገለ ነገር ዝቐስቀሶ ይመስል ኣዒንቱ ኣብ ሓደ ተኺልወን ኣብ ትዝታ ተሸመ። ሲዶን ክትዕዘቦ ጸኒሓ፣ ቤነይ፣ ተጋግየ ድየ? ኖ፣ ኣይተጋገኽን። እሞ ሎሚ ሰንበት እንድዩ ዕረፍትና። ካልእ መዓልቲ ኣብ ስራሕ ስለ ዝኾንና፣ ሕጂ ንኺድ። ቤንሁር ድሉው ኮይኑ ጊታሩ ኣብ ቦርዳ ኣእትይዋ፣ ጃኬቱ የማን ጸጋም እናመዓራረየ ተበገሰ። እምቢ እስከ፣ ስራሕ ክንብል ዲና ፍቕርና ዕድል ክንከልኦ? ክምስታ ዘይፍለያ ሲዶና። እሞ መዓስ ደኣ? ካልእ መዓልቲ ትገዝኣለይ። ሎሚ ገዛና ኢና ንውዕል። ኖ፣ ደሓር ኣይነርክበሉን ኢና። ሲዶና ፍጹም ተበጊሱ ስለ ዘንበበቶ፣ ብኢዱ እናሰሓበት፣ ንዓ በል፣ ንዓ ሓንሳብ ተጸበየኒ። ኮፍ ኣቢላቶ ንኽሽነ ኣምርሐት። እታ ሓቢኣታ ዝጸንሐት ጊታር ሒዛታ ተመልሰት። ቤንሁር ምስ ሞባይሉ ጌም ይጻወት ስለ ዝነበረ፣ እንታይ ይግበር ኣሎ እውን ኣይረኣየን። ጊታር ገዚኤ መጺኤ ቤነይ። ቤንሁር ግልጽ ምስ በለ፣ ብኡ ንብኡ ጊታሩ ኣለለያ። ዋእ! ኣቲ ጽልልቲ ዲኺ? ንምንታይ? ንምንታይ ዘይጸዋዕኽኒ? ህድእ እሞ በል ቤነይ። ንግሆ ገዲፍካኒ ምስ ከድካ ኣይተሓጎስኩልካን። ኣብ ሰሙን ሓንቲ መዓልቲ ዕረፍቲ ረኺብናስ ንምንታይ ንፈላለ? ፍቑራት ዶ ኣይኮናን? ኣነ ኸኣ ቤነይ ምስ ጸመወኒ መታን ክትመጽእ ኢለ ከይረኣኻኒ ኣምጺኤያ። ደሓን ውለደለይ ጥራይ እምበር ሽዑ ዋላ ጠንጥኖ። ጸሚዩኒ ኣይብለካን እየ። ዝኾረየት እያ ትመስል። ቤንሁር ዘረባኣ ግዲ ተሰሚዕዎ ግንባራ እናሰዓመ፣ ከምኡ እባ ኣይትበሊ ሲዶናይ። ሲዶና ንሱ ብምህድኡ ብውሽጣ ኣሐጒስዋ ትመስል ዘረባ ብምቕያር፣ ጊታር ደኣ ከመይ ጌርካ ገዚእኻ? ኣብ ጁባኻ ገንዘብ ኣይነበረካን መስለኒ። ጊታረይ ምስ ተጨውየት፣ ኦ፣ ኣነ እውን ከይጭወ ኢለ፣ ዋእ፣ ደው ኣይበልኩን ኣብቲ ቦታ። ካብ ዓብዱ ዓርከይ ገንዘብ ተለቂሐ፣ ከይተለልያ መታን ኢለ ኸኣ ንዓኣ ትመስል ገዚኤ መጺኤ ይብለኪ። ጸገም የብሉን ቤነይ። እቲ ክንገዝኣሉ ዝሓሰብና ገንዘብ ንዓብዱ ዓርክኻ ንኸፍሎ። እሞ ንምንታይ ኢልካ ደኣ ገንዘብ ሃበኒ ኢልካዮ? ማለተይ፣ ቤንሁር ኩልፍ ኣቢሉ ዘረባኣ፣ ባእ፣ ኣቲ ተኾንኪ፣ ዓብዱ ዓርከይ እኮ ብጣዕሚ ለዋህ ሰብ እዩ። እንታይ ንምንታይ ገለ ኣየሸግረካን እዩ። ኣይ፣ መሳርሕትኻ ስለ ዝኾነ ደኣ ይኸውን እምበር። ኖ፣ ናይ ብሓቂ እየ ዝብለኪ። ዓብዳት ዓርከይ ብጣዕሚ ጥዑይ ሰብ እዩ። ቤነይ፣ ደውለሉ እንዶ፣ ምሳና ዘይውዕል። መላለኻኒ ኸማን ጥራይ ብሕክያ እኮ ጸጊበዮ። ሓቅኺ ኣለኺ ሲዶናይ። ዋላ ኣነ ኸማን ይሓስቦ እየ። ግን ከምዚ ኣለኪ ምሽ? ሎሚ ጽባሕ ገለ ክትብል ግዜ ይኸደካ እምበር እንተትሰምዕዮ ኸ? ኣንታ ንስኻስ ሰበይቲ ኣላትኒ ኢኻ ትብል፣ ሓደ መዓልቲ ኸኣ ገዛኻ ወሲድካ ኣላሊኻኒ ዘይትፈልጥ እዩ ዝብለኒ። ቤንሁር ኣብ ሞባይሉ ዓብዱ ዝብል ስም እናፈተሸ፣ ሞባይሉ ኣብ እዝኑ ኣጸጊዑ ኸኣ፣ ሄሎ፣ ሄሎ፣ ሄሎ ዓብዳተይ፣ ከመይ ሓዲርካ? ቤላ ቤላ ዝዓርከይ፣ ሎሚ ደኣ ዘይትመጸና? ኦ፣ ድሕሪ ፍርቂ ሰዓት? ኦኬ፣ ተንኪዩ ዝዓርከይ። እዚ ከባቢ ትፈልጦ ኢኻ ምሽ ዶ? በቃ፣ በቃ፣ ክቕበለካ እየ ዝዓርከይ። ኦኬ። ሲዶናይ፣ ተዳሊኺ ጽንሒ። ኣብቲ ፌርማታ ክጸንሖ ክኸይድ። ቤንሁር ናብቲ መጸበዪ ፌርማታ ከይዱ፣ ብጎኒ ክልተ መንእሰያት ኣብኡ ዝጸንሑ ኮፍ በለ። እቶም መንእሰያት ዕላሎም ንቤንሁር ኣቓልቦኡ ሰረቕዎ። እንታይ ትብል ኣታ? ኤትሮጋዝ ክሰርቕ ተረኺቡ? መን ይብልዎኸ? ኣታ ስሙ እኳ እንድዒ፣ ግን ብካንጋሮ እዩ ዝፍለጥ። እቶም ኣብኡ ዝነበሩ ሰባት እዮም፣ ከላእ፣ እዚ ደኣ ካንጋሮ ሰብ ዝሕለለ እንድዩ ይብሉ ነይሮም። ኣታ ቤኒ ዓርከይ፣ ኣጸብየካ ዶ? መጺኻ? ኣድህቦኡ ምስቶም መንእሰያት ዝጸንሐ ቤንሁር ባህሪሩ መለሰሉ። ዋእ፣ እንታይ ደኣ ደቂስካ? ኣይ፣ ኖ፣ ምስኦም ስለ ዝጸናሕኩ እየ። ዓብዱ ንፈለማ ግዜ ገዛ ናይ ቤንሁር ዓርኩ ክረግጽ ደድሕሪኡ ተሳለየ። ኣታ ቤኒ ዓርከይ፣ ሎምስ ከመይ ኢሉ ደኣ መጺእልካ? ምስ ሰበይትኻ ከተላልየኒ? ክንደይ ግዜ ደኣ? ሓደ መዓልቲ እኮ ግድን እዩ ዝዓርከይ። እወ ንሱስ። ኣነ ኸኣ ካብ ምሕሳብ ስለ ዘየቋርጽ፣ ካብ ዘንበብክዎ ሎው ኦፍ ኣትራክሽን እንታይ ይብል መስለካ? ንሓደ ነገር ተደጋጋሚ ሕሰቦ እሞ፣ እቲ ነገር ክትጭብጦ ኢኻ እዩ ዝብለካ። ኣነ ኸኣ ተደጋጋሚ ኣብ ርእሰይ ስለ ዝነበረት ሓሳብ ነዚ ነገር እዚ ክሪኦ ግድን ኮይኑ ማለት እዩ። ሰበይትኻ ዝላለየሉ ግዜ ኸኣ ኣኺሉ። ሆይ ጀሚርካ ኸኣ። ኣታ ሰበይትኻ ገለ ኸኣ ኣባይ ትብል። ቃል ኪዳን ዝኣሰርኩላ በዓልቲ ቤት እኮ ይኮነት። ኣየቤን ዓርከይ፣ ቃል ኪዳን ዝብጻብዕቲ ዝእሰር ንዑ ኢኻ ቃል ኪዳን ትብሎ ምሽ ዶ? ተፍቅራ እንዲኻ ሓቂ? ተፍቅራ? ብጣዕሚ እምበር። ስለዚ ቃል ኪዳን ኣብ ኣጻብዕቲ ደይኮነስ ኣብ ልቢ እዩ ዝዓርከይ። እሱስ ሓቅኻ ዓርከይ። ክቡራት ተኸታተልቲ ዛንታ ሓቅነተይ ቀዳማይ ክፋል ዝበልክዋ ኣብዚ ዛዚመ ኣለኹ። ኣብ ቀጻሊ ካልኣይ ክፋል ሒዘልኩም ክሳብ ዝመጽእ ንኹልና ኣብ ዘለናዮ ሰላምን ጥዕናን ይኹነልና።